ኣብ ህይወት ዕላማና ንምስኻዕ ንሰባት ንምሕጓስ ክንብል ዝተፈላለዩ መስዋዕትታት ንገብር ኢና ይኹን እምበር መንነትናን ሰላምናን ንኸይጠፍእ ከቶ መስዋዕት ክንገብሮም ዘይግብአና 5 መሰረታዊ ነገራት ኣለዉ። ሰላም እዚ ቻናል ስነልቦና እዩ። እዚ መደብ ዝሰናደልኩም ድማ ኣነ ሓፍትኩም ሊልያ እየ። ነዚ ቻናል ሓድሽ እንተኮይንኩም ሰብስክራይብ ገበሩ። ቀዳማይ ሰላም ኣእምሮ። ብዙሓት ሰባት ንሰላም ኣእምሮኦም ሰዊኦም ሃብትን ስልጣንን ንምርካብ ይጓየዩ ይኹን እምበር ኣብ ወርቂ ዓራት ደቂስካ ሰላም ተሲኢንካ እቲ ዓራት ከም እሾኽ እዩ ዝወግአካ። ሰላም ኣእምሮ ዘይብሉ ዓወት ወርቃዊ ቤት ማእሰርቲ እዩ። ሓቀኛ ዓወት ማለት ውሽጣዊ ቅሳነት እንዳሃለወካ ትረኽቦ ውፅኢት እዩ። ሰላም ምስ ዝህልወካ ንፁር ሓሳብ ይህልወካ፣ ፅቡቅ ውሳነታት ትውስን፣ ንብድሆታት ድማ ብትብዓት ትገጥሞም። ሓደ ዝምድና ኩሉ ግዜ ሸቆለትን ወጥርን ዝፈጥረልካ እንተኮይኑ ንሰላምካ ክትብል ክትሓስበሉ ይግባእ። ሰላም ኣእምሮኻ መስዋዕቲ ጌርካ ትረኽቦ ዝኾነ ይኹን ነገር ገንዘብ፣ ፍቕሪ ወይ ተቐባልነት ንነዊሕ እዋን ሓጎስ ክህበካ ኣይኽእልን እዩ። ኣእምሮን ኣካልን ብጥቡቅ ዝተኣሳሰሩ እዮም። ሰላም ኣእምሮ ክጠፍእ ከሎ ወጥሪ ይነግስ። እዚ ወጥሪ እዚ ድማ ንልቢ ንጭዋዳታት ከምኡ እውን ንናይ ምክልኻል ዓቕሚ ኣካልና ይሃስዮ። ስለዚ ሰላም ኣእምሮኻ ምሕላው ማለት ንጥዕናኻ ምሕላው ማለት እዩ። ሰላምካ ክትስኡ ከለኻ ንጥዕናኻ ብኢድካ ኣሕሊፍካ ትስብለኻ። ሰላም ኣእምሮ ዝጠፍአሉ ሓደ ዓብይ ምክንያት ሰባት እንታይ ክብሉን እዮም ኢልካ ምጭናቕ እዩ። ናይ ካልኦት ሰባት ርእይቶ ክትቆፃፀሮ ዘይትኽእል ነገር እዩ። ነቲ ክትቆፃፀሮ ዘይትኽእል ነገር ክትጭነቐሉ ከለኻ ሰላምካ ትስብኡ ኣለኻ። ሓቀኛ ሰላም ዝርከብ ካብ ናይ ካልኦት ሰባት ፍርዲ ነፃ ክትወፅእ ከለኻ ጥራይ እዩ። ውሽጣዊ ድምፅኻ ካብ ናይ ካልኦት ድምፅታት ክዓቢ ኣለዎ። ቂምን ቅርሕንትን ኣብ ውሽጥኻ ምዕቃብ ማለት ንስኻ መርዚ እናሰተኻ እቲ ካልእ ሰብ ክመውት ከም ምፅባእ እዩ። ሰላም ኣእምሮ ንዘለዎ ሰብ ሕድገት ምግባር ማለት ነቲ በደለኛ ምፅዳቕ ዘይኮነስ ነታ ነፍሱ ካብቲ ሰንሰለት ቂምታ ነፃ ምውፃእ ማለት እዩ። ሰላምካ ምሕላው ማለት ካብ ሕሉፍ ታሪክካ ተላቒልካ ኣብዚ ሕጂ ዘለኸይ ግዜ ብሓጎስ ምንባር ማለት እዩ። ዓለም ኩሉ ግዜ ጫውጫውታ፣ በኣሲ፣ ውድድርን ፀገማትን ዝመልኣ እያ። እዚ ኩሉ ክጠፍእ ኣይኽእልን እዩ። እቲ ምስጢር ግን ኣብ ውሽጥኻ ናይ ሰላም መዕቆብ ምፍጣር እዩ። እዚ መዕቆብ እዚ ድማ ብፀሎት፣ ብምስትንታን፣ ብምስጋናን ከምኡ እውን ምስ ርእስኻ ብምዝራብ እዩ ዝህነፅ። ነዚ መዕቆብ ዝሰብር ዝኾነ ይኹን ሓይሊ ክትከላኸለሉ ይግባእ። ሰላም ኣእምሮ ማለት ዝዓበየ ናፅነት እዩ። ሰላም ዘለዎ ሰብ ኣብ ዝኾነ ኩነታት ይኹን ሃብታም እዩ። ሰላም ዘይብሉ ሰብ ግን ኣብ ማእኸል ሃብቲ ኮይኑ እውን ድኻ እዩ። ሎሚ ንርእስኻ ከም ዝበላ ሰላመይ ንዕዳጋ ኣየቕርብን እየ፣ ብዝኾነ ዋጋ ድማ ኣይሸጠን እየ። ሰላምካ ሓዝ፣ ንሱ ድማ ንሂወትካ ፀዳልን ትርጉምን ክህባ እዩ። ካልኣይ ክብርኻ። ዓለም ከምቲ ንስኻ ንርእስኻ ትሕዘሉ መንገዲ እያ ትሕዘካ። ንስኻ ንርእስኻ ክብሪ እንተዘይሂብካያ፣ ንርእስኻ ትሑት ጌርካ እንተሪኢኻያ ሰባት እውን ንዓኻ ንምንዓቕ ወይ ንምጥቃም ድሕረ ይብሉን እዮም። ክብርኻ ምሕላው ማለት ንሰባት ክሳብ እዚ ክትመፁ ትኽእሉ ኢኹም ካብዚ ንላዕሊ ግን ኣይፈቅድን እየ ዝብል ምልክት ምሃብ ማለት እዩ። ክብሩ ዝሕሉ ሰብ ኣብ ዝኾነ ይኽእል ግርማን ሞገስን ኣለዎ። ብዙሕ ግዜ ንግዝያዊ ረብሓ፣ ገንዘብ፣ ንስራሕ ወይ ንስልጣን ክንብል ክብርና ክንስውእ ንፍትን ንኸውን። ይኹን እምበር ብዋጋ ክብርኻ ዝመፅእ ሃብቲ ንውሽጥኻ ባዶ እዩ ዝገብሮ። ንክብርኻ ሰዊእኻ ዘጥረኻዮ ዝኾነ ይኹን ነገር ኣብ መወዳእታ ዘሐፍር እምበር ዘኹርዕ ኣይኮነን። ክብርኻ ክትሕሉ ከለኻ ምስ ሕልናኻ ብሰላም ትነብር። ኣብ ቅድሚ መስትያት ደው ክትብል ከለኻ ብትብዓት ንርእስኻ ክትጥምታ ትኽእል። ርእሰ ክብሪ ዝሰውእ ሰብ ግን ኣብ ውሽጡ ፀሊም ነጥቢ ይሕዝ። ብዙሕ ግዜ ፍቕሪ ንምርካብ ወይ ሰባት ከይርሕቑና ብምባል ክብርና ሓሊፍና ንህብ፣ ክሳብ መስመሮም ዝሓልፉ ንፈቅድ፣ ንሓንሳብ ክትብል ትሑት ትኸውን። ሓቂ ግን እዚ እዩ። ክብርኻ ሰዊእኻ ትሕዞ ዝምድና ፍቕሪ ዘይኮነስ ባርነት እዩ። ብሓቂ ዘፍቅረካ ሰብ ንክብርኻ ዘኽብር ሰብ እዩ። ክብርኻ ክትስውእ ዝሓተካ ሰብ ድማ ንዓኻ ዘይኮነስ ነቲ ንሱ ካባኻ ዝረኽቦ ጥቕሚ እዩ ዘፍቅር። ብዙሕ ሰብ ንርእሰ ክብርን ንትዕቢትን የደናግሮም እዩ። ትዕቢት ማለት ንሰባት ትሕት ኣቢልካ ምርኣይ እዩ። ርእሰ ክብሪ ግን ንርእስኻ ዝለዓለ ዋጋ ምሃብ እዩ። ርእሰ ክብሪ ዘለዎ ሰብ ንሰባት እውን የኽብር እዩ። ምክንያቱ ንሱ ናይ ክብሪ ትርጉም ስለ ዝፈልጦ። ክብርኻ ምሕላው ማለት ንመንነትካ፣ ንክብርኻን ንመትከልኻን እሙን ምዃን ማለት እዩ። ሓደ ሰብ ክብሩ ምስ ዝኻስር ናይ ካልኦት ሰባት ባርያ እዩ ዝኸውን። ንሰባት ንምሕጓስ ጥራይ ይነብር፣ ንሰባት ንኸይቆጥዕ ይርዕድ። ክብርኻ ምሕላው ግን ናፅነት ይህበካ። ናፅነት ማለት ድማ እወ ክትብል ከለኻ ብክብሪ ኣይፋልን ክትብል ከለኻ እውን ብትብዓት ክትዛረብ ምኽኣል እዩ። ሳልሳይ ሕልምታትኻን ሽቶታትኻን። ሕልምታትካ ካብ ኣተዓባብያኻ፣ ካብ ተውህበኻን ካብቲ ኣብ ውሽጥኻ ዘሎ ሃረርታን ዝመፁ እዮም። ክልተ ሰባት ሓደ ዓይነት ሕልሚ ኣይህልዎምን። ስለዚ
حلمኻ ክትሓድግ ከለኻ ነቲ ካብ ካልኦት ፍሉይ ዝገብረካ መለለይካ ኢኻ ተጥፍኦ ዘለኻ ሕልምኻ ክትስውቕ ከለኻ ንዓለም ኣነ መን ምዃነይ ኣየገድሰንን እዩ ትብላ ኣለኻ ሕብረተሰብ ኩሉ ግዜ ንቡር ወይ ልሙድ ዝበሃል ቁፅሪ ኣለዎ ከምዚ ጌርካ ተምሃር ከምዚ ዓይነት ስራሕ ሓዝ ከምዚ ጌርካ ንበር ዝብሉ ሕግታት የውፅኡ ብዙሓት ሰባት ከይነቕፍዎም ወይ ከይኹርዩ ብምፍራሕ ሕልምታቶም ቀቢሮም ይነብሩ ይኹን እምበር ንቡር ምዃን ማለት ውፅኢት ናይቲ ኩሉ ሰብ ዝገብሮ ምዃን ማለት እዩ ዓወት ግን ካብቲ ንቡር ዝወፅእ ጥራይ ዝርከብ ንሰባት ንምሕጓስ ኢልካ ምስቲ ዘይትደልዮ ማዕበል ኣይትውሓዝ ሰባት ወለዲ ይዕሩኽ ወይ መፃምርቲ ንዓኻ ዘለዎም ትፅቢት ኣዝዩ ዓብዪ ክኸውን ይኽእል እዩ ንሳቶም ብናቶም ኣረኣያ እዚ ሕሸካ ክብልካ ይኽእሉ እዮም ንሳቶም ግን ኣብ ውሽጥኻ ዘሎ ሓሳብ ኣይርእይዎን እዮም ንሳቶም ብናቶም ፍርሕን ተመክሮን እዮም ዝርእዩኻ ንሳቶም ዝሓለሙልካ ህይወት ክትነብር እንተደኣ መሪፅኻ ኣብ መወዳእታ ዕግበት ዘይብሉ ባዶነት ዝመልኦ ህይወት ክትነብር ኢኻ ውሳነኻ ኣብ ናትካ ድሌት ደኣ እምበር ኣብ ናይ ካልኦት ትፅቢት ኣይትመስርት ሓደ ሰብ ነቲ ብሓቂ ክገብሮ ዝደሊ ነገር ሸለሊሉ ንረብሓ ወይ ንውሕስነት ጥራይ ኢሉ ካልእ መገዲ ክሕዝ ከሎ ኣብ ውሽጡ ቀፃሊ ኩናት ይጅምር እቲ ኩናት ድማ ኣብ መንጎ ክኾነ ዝኽእል ዝነበሩ ሰብን እቲ ሎሚ ዘለኹ ሰብን እዩ እዚ ስምዒት እዚ ናብ ጭንቀት ናብ ጣዕሳን ናብ ምረትን ይመርሕ ሕልምኻ ምጥላም ማለት ነቲ ኣብ ውሽጥኻ ዘሎ ዓቕሚ ንኸይዕንብብ ማይ ከም ምኽልኻል እዩ ካብ ኩሉ ዝኸበደ ስቃይ ኣብ መወዳእታ ዕድመኻ ኮይንካ እንተዝገብሮ ነይረ ኢልካ ምሕሳብ እዩ ገንዘብ ክመፅን ክኸይድን ይኽእል እዩ ዝምድናታት ክመሓይሽ ይኽእሉ እዮም ግዜ ግን ኣይምለስን እዩ ነቲ ኣብ ውሽጥኻ ዘሎ ድሌት ሎሚ ክትሰርሐሉ እንተዝጀሚርካ ፅባሕ ምስ ግዜ ክመውት እዩ ሕልምኻ ሂወትካ እያ ሰባት ክነቕፉኻ ይኽእሉ ክፀልኡኻ ይኽእሉ እዚ ኩሉ ክትፃወሮ ትኽእል ኢኻ እቲ ክትፃወሮ ዘይትኽእል ግን ንነብስኻ ክትጠልመ ከለኻ እዩ ሕልምኻ ወርቂ እዩ እዚ ወርቂ እዚ ንሓፂር እዋን ዝርከብ ጠቃዒ ሰባት ኢልካ ኣይትሽጦ ሕልምኻ ሓዝ ንሱ ድማ ንዓኻ ሒዝካ ክጓዓዝ እዩ ራብዓይ ኣይፋልና ምባል መሰል ንኩሉ ሰብ እወ ምባል ማለት ንዓኻ ንባዕልካ ኣይፋልን ትብላ ኣለኻ ማለት እዩ ንሰባት ንምሕጓስ ኢልካ ዘይትደልዮ ስራሕ ክትሰርሕ ዘይጥዕመካ ግዜ ክትብ ወይ ዘየለካ ፆር ክትስከም ከለኻ ንናይ ባዕልካ ሕልሚ ዕረፍትን ሰላምን ትስውኦ ኣለኻ ስለዚ ኣይፋልን ምባል ጭካነ ዘይኮነስ ናይ ቀዳምነት መሰል መሃቢ እዩ ሂወትካ ከም ሓደ ገዛ እንተደኣ ኮይኑ ኣይፋልን ምባል ማለት ኣብቲ ገዛ ማዕፆ ምግጣም ማለት እዩ ማዕፆ ዘይብሉ ገዛ ኩሉ ሰብ ከም ዝደልዮ ይኣትወሉን ይወፀሉን ኣብቲ ገዛ ሰላምን ውሕስነትን ክህልወካ ኣይኽእልን ኣይፋልን ክትብል ከለኻ ንሰባት ክሳብ ክንደይ ክጥቀሙልካ ከም ዘለዎም ግዜኻ ክሳብ ክንደይ ክወስድልካ ከም ዝኽእሉን ከመይ ገይሮም ክሕዙኻ ከም ዘለዎምን ትምህሮም ኣለኻ ሰባት ንባዕሎም ንፁር ዶብ ንዘለዎም ሰባት ዝያዳ እዮም ዘኽብሩ ብዙሓት ሰባት ንኸይቅዮም ብምባል እወ ይብሉ እሞ ድሕሪኡ ግን ብውሽጦም እናተመረሩን እናተቆጥዑን ነቲ ነገር ይገብርዎ እዚ ድማ ኣብቲ ዝምድና ምሪትን ፅልእን ይፈጥር ካብ ሰባት ተገዲድካ ደስ እናበለካን እናፈተኻን ዘይኮነስ ብውሽጥኻ እናሓረቕካ ንትገብሮ ነገር ሰባት እውን ኣይርብሕሉን ንስኻ እውን ትጉዳእ ሓቀኛ ኣይፋል ምባል ግን ንፅህናን ቅንዕናን ዘለዎ ዝምድና ክህልወካ ይሕግዝ ብዙሓት ሰባት ኣይፋል ምባል ዝፈርሕሉ ምክንያት ብኸመይ ከም ዝበሃል ስለ ዘይፈልጡ እዩ ምስምስ ኣይተብዝሕ ኣይፋልን ሕጂ ኣይጥዕመኒን ምባል እኹል እዩ ብዙሕ ምስምስ ክትብ ከለኻ ሰባት ነቲ መመኽነይ ሰይሮም ክጥቀሙልካ ዕድል ትህቦም ኣለኻ ትሕትና ብዘሎ መንገዲ በሎ ስለቲ ዝሓተትኻኒ ይቐኒለይ ሕጂ ግን ክገብሩ ኣይኽእልን እየ ምባል ይከኣል ኣይፋልን ብምባልካ ሕማቕ ሰብ ከም ዘይኮንካ ኣሜንካ ተቐበሎ ኣይፋልን ምባል ዓብይ ትብዓት እዩ ንግዜኻ ዘይግብኡ ነገራት ኣይፋል እንተዘይልካዮም ነቲ ብሓቂ ሂወትካ ዘመሓሽ ዕድላት እወ ንምባል ግዜ ኣይህልወካን እዩ ኣይፋል ምባል ንባዕሉ ስነ ጥበብ እዩ ንሱ ድማ ንነብስኻ ናይ ምክልኻል ስነ ጥበብ እዩ ሓምሻይ ናፅነት ኣብ ውሳነ ናፅነት ውሳነኻ ሂወት ከም ሓደ ባዶ መፅሓፍ እያ ነቲ ታሪክ ክፅሕፎ ዝግብኦ ድማ እቲ ዋና ሂወት ዝኾንካ ንስኻ ጥራይ ኢኻ ካልኦት ሰባት ወለዲ ይዕሩኽ ወይ ሕብረተሰብ ክመኽሩኻ ሓሳብ ከቕርበልካ ወይ ካብ ተመክሮኦም ከካፍሉካ ይኽእሉ እዮም ውሳነ ግን ናትካ ጥራይ ክኸውን ይግባእ ብናይ ካልኦት ሰባት ምርጫ ትነብሮ ሂወት ንዓኻ ተሰርሐት ክዳን ስለዘይኮነስ ኩሉ ግዜ ክትውጥረካ ወይ ክትሰፍሐካ እያ ንውሽጣዊ መንነትካ ፈፂማ ኣይትገልፆን እያ መብዛሕትኡ ሰብ ውሳነ ንምውሳድ ዝፈርሐሉ ምክንያት ንሳዕቤኑ ስለ ዝፈርሖ እዩ ሓደ ሓቂ ግን ኣሎ ብናትካ ውሳነ ተጋጊኻ ክትወድቕ ካብቲ ብናይ ካልኦት ውሳነ ተመሪሓ ክትዕወት ይበልፅ ስለምንታይ ካብ ናትካ ጌጋ ትመሃርን ትበስልን ኢኻ ብናይ ካልኦት ውሳነ ተመሪሓ ግን እቲ ዓወት ናትካ ኣይኮነን እቲ ኪሳራ ድማ መውቀስ ንምላይ ጥራይ ዝደፋፈአካ ናፅነት ኣብ ውሳነ ክህልወካ ከሎ ንውፅኢት ሂወትካ ሓላፍነት ትወስድ
እዚ ድማ ብናይቲ ብሓቂ ዝበሰለ ሰብ መለለይ እዩ ብዙሕ ግዜ ካልኦት ሰባት ኣብ ክንዳና ክውስኑ ንፈቅድ ብፍቕሪ ወይ ብኣኽብሮት ተሸፊኑ ብዝመፅእ ፀቕጢ እዩ ንዓኻ ስለ ዝጠቕመካ እዩ እናተባህለ ካብ ድሌትካ ወፃኢ ክትጓዓዝ ክትግደድ ትኽእል ኢኻ ናፅነትካ ምፅዋዕ ማለት ንውሽጣዊ ብርሃንካ ክእለትኻን ምቕባር ማለት እዩ ናፅነት ውሳነ ዘይብሉ ሰብ ኩሉ ግዜ ናይ ካልኦት ሰባት ርእይቶ ይፅበ እዚ ዝገበርኽዎ ፅቡቅ ድዩ ሰባት እንታይ ክብሉን እዮም ዝብሉ ሕቶታት ንመንነት ይቕይርዎ ንባዕልካ ክትውስን ምስ ትጅምር ግን ንውሽጣዊ ድምፅኻ ምስማዕ ትለምድ እዚ ድማ ርእሰ ተኣማንነትካ ካብ መዓልቲ ናብ መዓልቲ ከም ዝዓቢ ይገብሮ ሂወትካ ንስኻ ጥራይ ትነብራ ሓንቲ ዕድል እያ ካልእ ሰብ ኣብ ክንድኻ ክትንፍስ ኣብ ክንድኻ ክሓልም ወይ ኣብ ክንድኻ ክመውት ኣይኽእልን እዩ ስለዚ ኣብ ክንድኻ ክውስን እውን ኣይትፍቀድ ናፅነት ውሳነ ማለት ናይ ነፍስኻ ልኣላውነት ምእዋጅ ማለት እዩ ነዛ ልኣላውነት እዚኣ ንማንም ኣሕሊፍካ ኣይትሃብ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቐፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ